ሓባይብና፣ ተመሊስና ኣለና ምስ ሓደን ብሉፅን ኣዝዩና ንፈትዎ ነድንቆን ሓውና ማሕሙድ ኣቡበከር። ከምታ እንታይ እዩ ዝርድአኒ ክትመፅእ ከለካ ብዚአን ኣልዓረብያ፣ ጀዚራ፣ ፍራንስ ኩለን መፂ ኣሎ። ሕጂ ሓሶት ትንተና ንዓና ኣይሃርሙናን እዮም ገለ ኢልና ኢና ንሕጎስ። በዚ ኣጋጣሚ ክነግረካ ናብ ምንታይ ክንኣቱ ሓቢቢ፣ ኣብቲ ናይ ትንተና ግን እቲ ናይ ትንተና ክንዕለሉ ዝፀናሕና ኣብቲ ፖለቲካል ሳይንስ ዝተምሃርካዮ ዓውዲ ኣብኣ ጥራይ ተን ዝተምሃርካዮን ግዜያት ዘሕለፍካዮ እዚአን ክትዕልለና ሓቢቢ። Thank you. Okay. ኣነ ኣብ ኣልጀርስ እየ ተማሂረ። University of Algiers። መጀመርያ ግዜ ካብ ኣስመራ ወፅኤ ናብኡ ናብ ኣልጀርስ ክኸይድ ከለኹ ጆርናሊዝም ክመሃር እየ ዝደሊ ነይረ። እቲ ናተይ ትምኒት ዝነበረ እሱ እዩ። ኣብኡ ምስ በፃሕኩ ሳይኮሎጂ ንክመሃር መዲቦምኒ ፀኒሖም ማለት እዩ። ሳይኮሎጂ ንውሑድ ግዜ፣ ወርሒ ዘይኣክል ኣትየ ኣብቲ ዩኒቨርሲቲ። ግን ቀፃሊ ኣብ ርእሰይ ዝነበረ ጆርናሊዝም ስለ ዝኾነ ክቕይር ደልየ ማለት እዩ። ሽዑ ከመይ ከም ዝቕየር ሓታቲተ ማለት እዩ። ብከምዚ ከምዚ ክትቅየር ትኽእል ኢኻ ይብሉኒ። ቅድሚ እቲ ናብቲ ዝደልዮ ፊልድ ምኻደይ ናብቲ ፋካልቲ ማለት እዩ ከይደ ናቶም ኣክሴፕት ክገብሩኒ ከም ዘለዎም፣ ናቶም ኣክሴፕት ተምፅኤ ጥራዮም እቶም ዩኒቨርሲቲ ከፋንውኒ ዝኽእሉ ማለት እዩ። ናብኡ ምስ ከድኩ እቶም ጆርናሊዝም ዝመሃሩ 3 ወርሒ ተማሂሮም ፀኒሖም፣ ደንጉየ ስለ ዝመፅኦ ካብ ኤርትራ ማለት እዩ። ስለዚ ሎሚ ዓመት ክትኣቱ ኣይትኽእልን ኢኻ፣ ንዓመታ ትኣቱ ትኽእል ኢኻ ኢሎም ማለት እዩ። ሶ ብጣዕሚ ሓዚነ፣ ዓመት ከጥፍእ ኣይደለኹን። ስቕ ኢለ ድማ ሳይኮሎጂ ክቕፅል ኣይደለኹን። ኣብቲ ግዜ እቲ ኣብቲ ቀፅሪ ናይ ዩኒቨርሲቲ እንከለኹ ኣጋጣሚ ኮይኑ ሓደ ብጣዕሚ ዝፈትዎ ሕጂ ዓርከይ ማለት እዩ፣ ሙስጠፋ ዝበሃል ዓርክና፣ ሙስጠፋ ዩሱፍ ዝበሃል ኣጋጣሚ ረኺብኒ። ሱዳናዊ እዩ፣ ኣቦኡ ኣምባሳደር ናይ ሱዳን ኣብ ታሽሙ ነይሩ፣ ኣብ ኣልጀርስ ነይሩ። ንዕኡ ምስ ረኸብክዎ ሱዳናዊ ዲኻ ኢሉ መፂኡ ተፋሊጥኒ። ኣይኮንኩ፣ እንታይ ትመሃር ከምዚ እሞ ጆርናሊዝም ተደይ ተቐበሉኻሲ ንኣነ ፖለቲካል ሳይንስ የፅንዕ ኣለኹ። እቲ ፋካልቲ ሓደ ቦታ እዩ፣ እቲ ቀፅሪ ናይ ፖለቲካን ናይ ጆርናሊዝም ዝነበረ ሽዑ ማለት እዩ። ሶ ንሕና ወርሒ ጥራይ ኢና ተማሂርና ዘለና፣ ወርሕን ፈረቓን ኣቢልና ኣቲና ኣለና። ኣባና ዘይትመፅእ ብለኒ ማለት እዩ። ሽዑ እቲ ዝቐረበ ድማ ንጆርናሊዝም ፖለቲካል ሳይንስ ኢለ ስለ ዝኣመንኩ ናብ ፖለቲካል ሳይንስ ክኣቱ ኮይነ እየ ተገዲደ ማለት እዩ። መፅኤ ፈትየዮ ኣይፀላእክዎም። ክሳብ ሕጂ እውን ተተደጊሙ እታ ዝወስዳ ምርጫ እሳ እያ ማለት እዩ። ልዕሊ ጆርናሊዝም ማለት እዩ። ሽዑ ጆርናሊዝም ጥራይ ይደሊ ነይረ። ዳሕራይ ግን ከም ተረዳእኒ እቲ ጆርናሊዝም ክትመሃሮ ትኽእል ኢኻ ኦፍ ኮርስ፣ ግን እቲ ባክግራውንድ ናይ ፖለቲክስ ተለካ ሞር ክትሰርሕ ከም ትኽእል ተረዲኡኒ ማለት እዩ። ንምንታይ እቲ ቴክኒካል ነገራት ብዝቐለለ መንገዲ ክትመሃሮ ትኽእል ኢኻ። ሶ ፖለቲካል ሳይንስ ተማሂረ ካብ 97 ክሳብ 2001 ዝነበረ ግዜ፣ ታሽሙ ናተይ ግራጁዌሽን ናተይ ሽዑ ኮይኑ ማለት እዩ። እቲ ቀዳማይ ዲግሪ ናተይ ፖለቲካል ሳይንስ ተመሪቐ። ካብኡ ቀፂለ ድማ MA ዲግሪ ወይ ማስተሬት ዲግሪ ክቕፅል ስለ ዝደለኹ ኣብቲ ግዜ እቲ ሓድሽ ፋካልቲ ተኸፊቱ ነይሩ። እሱ ድማ Political Science and Journalism ዝብል ፋካልቲ ሓድሽ ነይሩ። ኣብኡ ኣትየ ማለት እዩ። ንክልቲኡ ዘማልእ ኮይኑ ድማ ረኺበዮ። ኣብኡ ድማ ሞር እቲ ታሽሙ ከምቲ ኣቐዲመ ዝበልኮ ኣብ ብዛዕባ እቲ ዓውደ መፅናዕቲ ዝገበርክዎ ብዛዕባ ወይ ፔፐር ናተይ ፕሮጀክት ናተይ ዝገበርክዎ ብዛዕባ Horn of Africa ናይ US ስትራቴጂ ወይ policy in Horn of Africa ዝብል ዓውደ ትምህርቲ እዩ ነይሩ። ስለዚ ብሕፅር ዝበለ ከምዚ ዓይነት ህይወት ናይ ዩኒቨርሲቲ ኣሕሊፈ ማለት እዩ። ያ፣ ንምንታይ የምፅኦ ሓቢቢ? ይስሓቅ እየ ምሳኻ ክራኸብ ከለኹ ከምዚ መስትያት ምስ ረኣኻ ትፈልጦ ነብስኻ በይንኻ ትፍጥረም እሞ መስትያት ምስ ረኣኻዮ እዞም ናይ ሕጂ ናይ ፖለቲካ ዝኸይድ ክርኢ ከለኹ ወላ ሓንቲ ኣብቲ ከባቢ ናይ ፖለቲካ ይነበረ ገለ ይነበረ ተተሲ እዩ ዝዛረብ ዘሎ። ሕጂ ነዊሕ ፃዕርን ነዊሕ ድኻምን ከም ዘድልዮ እዩ። ሕጂ ንኣብነት ክልተ ዓውዲ ተጣሚሩ እዩ ዝኸይድ፣ ፖለቲካ ብሳይንስ ማለት እዩ፣ ብትግርኛ ክንትርጉሞ ዝናትካ። ኣብቲ ፖለቲካ ሳይንስ ዝብል ዓውዲ ብዙሕ ዓውድታት ከም ዘሎ እዩ ዝርድአኒ። ንኣፍልጦና ክኸውን እንታይ እንታይ ዝሓዘ እዩ እስከ ሓቢቢ ከለኻ ነገረኒ። ኦኬ፣ ሕጂ ካብ ዩኒቨርሲቲ ናብ ዩኒቨርሲቲ ይፈላለዩ። ግን ብመሰረቱ ብዙሕ ነገር ኣብቲ ናይ ፖለቲካል ሳይንስ ክትምሃር ከለካ ፖለቲካል ሳይንስ ፖለቲካ ጥራይ ኣይኮንካ ትምሃር፣ እቲ ሕብረተሰብ ትምሃር ኢኻ። ሶሲዮሎጂ ትምሃር ንኣብነት፣ እቲ ኣገባብ ናይ መፅናዕቲ ዝበሃል ትምህርቲ ትምሃር፣ ታሪክ ትምሃር፣ ሂስቶሪ ትምሃር፣ ኦፍ ኮርስ ኢኮኖሚ ትምሃር፣ ፖለቲካል ኢኮኖሚ ዝበሃል ትምሃር፣ ኮሜርስ ትምሃር፣ ኢንተርናሽናል ኮሜርስ ዝበሃል ትምሃር፣ ኢንተርናሽናል ሎው ትምሃር። ሕጂ ብዙሕ እዩ እቲ ምስቲ ፖለቲካ ክራኸብ ዝኽእል ነገራት እንብሎ፣ ብዙሕ ዓውዲ እዩ። ግን ከም ስፔሻሊስት ንክትከውን ኣነ ኣብቲ ተማሃርኩሉ ግዜን ዩኒቨርሲቲን ክልተ ዓውድታት ነይሩ። ሓደ ኢንተርናሽናል ሪሌሽን ተፅንዕ ማለት እዩ፣ ወይ ኢንተርናሽናል ስታዲስ ዝበሃል ኣብ ካልእ ዩኒቨርሲቲታት። እቲ ኣነ ዝወሰድክዎ ሽዑ እሱ እዩ ነይሩ ኣብቲ ቀዳማይ ዲግሪ ናተይ። እቲ ካልኣይ ድማ ናይ ኢንተርናሽናል ኦርጋናይዜሽን ዝበሃል ብዛዕባ እተን ዘለዋ ናይ ኣብ ዓለም ዘለዋ ዓበይቲ ኢንተርናሽናል ዝኾና ድርጅታት ናይ ከም ዩናይትድ ኔሽን፣ ከም OAU፣ ከም ኢሮፕያን ዩኒየን ካልእ ብዛዕባአን ተፅንዕ ማለት እዩ። ሶ ኣነ ኣብቲ ኢንተርናሽናል ሪሌሽን፣ ሳልሳይ ድማ ዲፕሎማሲ ዝበሃል ነይሩ ማለት እዩ። ኣክቹዋሊ ኣብቲ ናይ ዲፕሎማሲ ሓሳብ ኣይነበረንን፣ ግን ኣብ መንጎ ዘን ክልተ የማርፅ ነይረ። መጨረሻ ኣብቲ ኢንተርናሽናል ሪሌሽን ኣትየ። ዳትስ ዋይ ድማ ኣብቲ ማስተር ዲግሪ ዝገበርኩሉ ግዜ ዳይሬክትሊ ኣብቲ ናይ ኢንተርናሽናል ስታዲስ ክቕፅል ክኢለ ማለት እዩ። ስለዚ እቲ ትምህርቲ ብጣዕሚ ብዙሕ እንታሽሙ ዘለዎ እዩ፣ ጎንታት ዘለዎ እዩ፣ ብዙሕ ነገር ዝድህስስ እዩ። ፖለቲካ ክትብል ከለካ ፖለቲካ ዘይኣትዎ ዓውደ ትምህርቲ የለን። ፖለቲካ ድማ ዘይፀልዎ ዓውደ ትምህርቲ ወይ ዓውደ ህይወት የለን። ፖለቲካስ ንኩሉ ዝጠምር ነገር እዩ። ስለዚ ከም ፊልድ ምምሃሩስ ብጣዕሚ ኣገዳሲ እዩ። ምናልባሽ ሓንሳብ ሓንሳብ ብዙሕ ሰባት ትሰምዕ እንዲኻ፣ ፖለቲካ ትምህርቲ ድዩ፣ ፖለቲካ ከደኣ ትምህርቲ የድልዮ ድዩ ይብሉኻ። ብዙሕ ከምኡ የጋጥመኒ፣ ብፍላይ ኣብ ሶሻል ሜድያ። እንታይ ተማሂርካ ገለ ከም ፖለቲካ፣ ፖለቲካ ዳ እንታይ ትምህርቲ ድልይዎ፣ ዝተማሃሩ ድዮም ሃገር ዝመርሑ ዘለዉ ገለ ይብሉኻ። ዋ እሞ እሱ እንዲ እቲ ፀገም። እዚ ሎሚ ዘለናዮ ሬዛልት እሱ እዩ፣ ናይ ሰብ ዘይምምሃር እዩ ኣነ ዝመስለኒ ኣብ ገለ ጎንታቱ። ላዝም ኣይኮነን ኩሉ ፖለቲካ ክመሃር፣ ግን ኣትሊስት ፍልጠት ኣድላይ እዩ። ኣብ ስልጣን ክትህልውን ሃገር ክትመርሕን ፍልጠት ወሳኒ እዩ። ንምንታይ የምፅዮ? ብዙሓት ሰባት ኣለዉ ፖለቲካል ሳይንስ ተማሂሮም ዝበሃሉ፣ ግን ኣብቲ ዓውዲ ፍልልይ ከም ዘሎ፣ ብዙሕ ዓይነት ዓውዲ ይጠምር ምዃኑ ንምግላፅ ዘምፀኽዎ እዩ። ናብ ምንታይ ከእትወካ እየ ሓቢቢ? ናትካ ይውዳእን እዩ፣ ካልእ መዓልቲ ምፂና ክነዕልለካ ኢና ከማን። ንዓና ነዚ ናትና ሕብረተሰብ ማለት እዩ። ሕጂ ከምዚ በየዓይነቱ ዝብልዎ መግቢ ዓደስ በዚ ሕሙስ ገለ። ብጣዕሚ እየ ዝፈትዎ ንክገርመካ፣ ፅቡቅ ነገር ኢኻ ምፂኻ፣ ቬጂቴሪያን ስለዝኾንኩ ሞር ብጣዕሚ እየ ዝፈትዎ። ካብ ኩሉ ክንወስደልካ። ናብ ምንታይ ክንኣቱ ደልየ? እዚኣ ናተይ ፍልስፍና እያ፣ ይስሕቕ በይነይ፣ ግን ክነግረካ ኣባኻ ከዓ ስለ ዝረኣኽዋ ናብኡ ናብቲ ዕላል ክንእቱ ኢና። ድሕሪ እቲ ዕዉት ሰብኣይሲ ንፍዕቲ ሰበይቲ ኣላ ገለ ከምኡ ዝበሃል ኣሎ። እዚ ኣነ ትገርመኒ ዘረባ እያ፣ ነዊሕ ዓመታት እንድሕር ብድሕሪ ትደፍኦ ድያ ዘላ ትደፍኦ ገለ ብቕድሚኡ እዩ ክኸውን ዘለዎ ሰብ፣ ብቕድሚት እዩ ክመርሖ ዘለዎ። ሕጂ ናብኡ እየ ክኣትወካ ደልየ፣ ናብ ኣበይ ኣቡበከር ማለት እዩ። ማሕሙድ ተዕሊልካሲ እዚ ዘሎ ማሕሙድ ናቱ ፃዕሪ ናቱ ብቕዓት ናቱ ኩሉ ኣሎ፣ ግን ኣበይ ኣቡበከር ሲ ብቕድሚቱ ነይሮም ብናተይ ቋንቋ፣ ብድሕሪኻ ኣይኮኑ። ተረዲኻ? ብቕድሚኡ ነይሮም። ኣበይ ኣቡበከር ከዓ ኣብዚ ክነምፅኦም ንእሽተይ ክትበኒ ምስ ብዙሓት ደምፅኦም ኣብዚ ምሳይ ናተይ ፕሮግራም ስለ ዘይኮነ ኣሎ ኣነ ዝርደአኒ። ንሕናን ኣነን ዝብል ዕላል ፍልልይ ኣሎ። ኣነ ምስ ማሕሙድ እየ ክዕልል ዝደሊ እምበር ምስቶም ንሕና ኣይኮንኩን ክዕልል። ኣባህላይ ተረዲኻን? ሕጂ እቲ ትሕትና ትበሃል ንሳ ኣብ ደይ ቦታ ትኣቱ ኮይኑ ይስምዐኒ ብናተይ ኣረኣእያ። ናብ ከምኡ ከም ትኸይድ እውን ንስኻ ፅልዋ ከም ዘለካ፣ ፍልጠት ስለ ዘለካ፣ ኩሉ ነገር ስለ ዘለካ ከይትኣቱ። ኣበይ ኣቡበከር ናይ ገዛእ ርእሶም ናቶም ታሪክ ኣለዎም። ብኡ መንገዲ ክንከይድ ኢና። ዳይሬክተር፣ ኣሲስታንት ዳይሬክተር፣ መምህር ናይ ቤት ትምህርቲ ጃልያ ብልሙድ ኣፀዋውዓ። ብዛዕባኦምን ብዛዕባ ኣተዓባብያኻ ንዕልል። ቴንክ ዩ ያሲን፣ ብጣዕሚ ካብተን ዝፈትወን ሕቶታት እየን እዚአን። ማለት ኩሉ ሻብ ኣሎ ኣብ ውሽጥኻ ዝስምዓካ ስምዒት፣ እዚ ነገር ሲ ኣይገበርክዎን፣ እዚ ነገር ሲ እኹል ፎካስ ኣይገበርኩሉን ኢልካ ትሓስበሉ ነገር ኣሎ እንድዩ። ንሕና ድማ ኣነ ንማልባሽ ኩሉ ሻብ ኣብቲ ዝገብሮ ኢንተርቪው ብዛዕባ ከምቲ ትገልፆ ዝነበርካ ስለዝኾነ ብዛዕባ ሂወትካ ትዛረበሉ ኣጋጣሚ ኣይትረክብን ኢኻ። ሂወትካ ክትዛረብ ዘገድደካ ድማ ብዛዕባ እቶም ትፈትዎምን ዓብዪ ፅልዋ ዘለዎም ኣብ ሂወትካ ክትዛረብ ስለ ትደሊ እዩ። ልዕሊ ዝኾነ ኣድንቆት፣ ኣኽብሮት፣ ዝዓበየ ተራ ዘለዎ ኣብ ሂወተይ ወላድየይ መምህር ኣቡበከር ኣደም እዩ። ተዛሪብካን ዝውዳእ ጉዳይ እውን ኣይኮነን፣ ግን ጥራይ ፎካስ ክንገብረሉ ስለ ዝደለኹ እየ። ኣቦይ ኦፍኮርስ ሓደ ካብቶም ኣብ ናይ ኤዱኬሽን ኣብ ኤርትራ ተራ ዝነበሮ፣ ዓቢ ተራ ዝነበሮ እዩ፣ ከም መምህር፣ ከም ዳይሬክተር። ሶሪ፣ ዓቢ ተራ ዝነበሮ እዩ፣ ከም መምህር፣ ከም ዳይሬክተር፣ ከም ኣሲስታንት ናይ ታሽሙ ኮይኑ ካብ ግራጁዌሽን ዝገብረሉ ግዜ ካብ TTI ክሳብ ዕለት ናይ ርብርሓሞ ምሕላፉ ካብዚ ዓውዲ እዚ ኣይረሓቐን። ብዙሕ ኣጋጣሚታት ነይሩ፣ ብዙሕ ነገር ክገብሮ ዝኽእል ነገራት ነይሮም። ግን ቀፃሊ እቲ ናይ ኤዱኬሽን ጉዳይ፣ እቲ ናይ ትምህርቲ ጉዳይ ብጣዕሚ ታሽሙ ገይርዎ ነይሩ ማለት እዩ፣ ዶሚኔት ገይርዎ ነይሩ። ስለዚ እቲ ዝለዓለ ተራ ኣብ ሂወተይ ዘለዎ ኣቦይ እዩ። ኣብ ትምህርቲ ጥራይ ማለት ኣይኮነን፣ ኣብ ኩሉ መዳያት ናይ ሂወተይ ካብ ዝውለድ ክሳብ እዛ ዘለኽዋ ሰዓት ከም ኮምፓስ ገይረ ዝወስዶ። ሶሪ፣ ተደፈለ፣ ሶሪ፣ ቆልዑ። ኦኬ፣ ከም ኮምፓስ ገይረ ዝወስዶ እሱ እዩ። I don't know ከመይ ክገልፆ፣ ብጣዕሚ ኣፀጋሚ ሕቶ ኢኻ ሓቲትካኒ። ማለት ንዓይሲ ካብ ምግላፅ ንላዕሊ እዩ። ኣቦይ ስለ ዝኾነ ኣይኮነን፣ ፍሉይ ሰብ ስለ ዝነበረ ናይ ብሓቂ። ወላ ኣብቲ ክትገብሮ ነገር ክደፍኣካ ከም ትብለኒ ዝነበርካ፣ ኣብ ድሕሪኻን ኣብ ቅድሚኻን ኮይኑ ክደፍኣካ እንድሕር ደኣ ኮይኑ ሰብ ኣገባባት ኣለዉ። ሕጂ ካብቲ ዝፈትዎ ኣገባብ ድማ ኣነ ኩሉ ሻብ ክሳብ ሕጂ እውን ሜይቢ እውን መዓልቲ ኮይኑ ኣኺሉ ረቢ ሂብና ደቂ ኣብ ዝህልወለይ ግዜ፣ ክሳብ ሕጂ ኣይወለድኩን፣ ግን ከምኡ ክጥቀም እቲ ትምኒተይ። እሱ ድማ ናይ ቻለንጅ ነገር ማለት እዩ። ኩሉ ሻብ ቻለንጅ እዩ ዝገብረካ ነይሩ ፋዘር ማለት እዩ። ሓንቲ ነገር ክትገብራ ኢኻ፣ እንድሕር ደኣ ክትገብራ ትፍትን ኣላ ኮንካ፣ ፈተና እንድሕር ክትኣቱ ኮንካ፣ መፂኡ ንፋዕ፣ ንፉዕ፣ ከምዚ ግበር ወይ ቀዳማይ ውፃእ ኣይብለካን እዩ። መፂኡ እንታይ ይብለካ? ሎሚ ዓመት ቀዳማይ ኣይኮነን ሲ ሳልሳይ፣ ራብዓይ፣ ሓምሻይ ኣይትወፅን ኢኻ፣ እመነኒ ኢሉ የብለካ፣ ቻለንጅ ይገብረካ ማለት እዩ። ሕጂ ኖ ክወፅእ ኢልካ ድማ ንስኻ ንዕኡ ንኽትእምን ክትብል ልዕሊ እቲ ታሽሙ ትኸይድ ማለት እዩ። ሽዑ ኣብኡ የእትወካ ኣብቲ ናይ ምምዋት ነገር ማለት እዩ። ከምኡ ዓይነት፣ ሶሪ፣ ያ፣ ከምኡ ዓይነት ባህሪ ነይርዎ ኣቦይ። እዚ ባህሪ እዚ ድማ ብጣዕሚ ንዓይ ጠቒምኒ። ኩሉ ሻብ ኣብ ቻለንጅ ከም ዝኣቱ ገይርኒ፣ ኩሉ ሻብ እቲ ዝሓሸ ነጥቢ ከም ዝምፅእ ገይርኒ። ዘስሓቃኒ ነገር ኣለዋ፣ ቆርፀካ ይደለኹ፣ ንዕላልካ ጥዑሚ። ዘስሓቃኒ ነገር ኣለዋ። ቅድሚ ናብታ ናትካ ናይ ባባን ዕላል ቅድሚ ምዕማቐይ እንታይ ደልየ ኣለኹ ኣነ፣ ማሕሙድ ኣይኮንካን። ብዙሓት ማሕሙድ ጃልያ ዝተምሃሩ፣ ኣነ ምስ ብዙሓት ምሳኻ ክዕልል ንኩሎም ጃልያ ዘፍረየቶም ሰባት ረኺበ፣ ብኩሉ እንትንኦም ዘኽብርዎም ኣቦ፣ ወላዲ፣ መምህር ስለ ዝኾኑ፣ ሕጂ እስኻ ኮፍ ኢልካ ክትነግረኒ ብዛዕባኦም ወኪል ናይቶም ኩሎም ኢኻ ማለት እዩ። በብጋጣሚታት ክሳብ እሶም ዕድል ረኺቦም ዝገልፅዎ ኣብቲ ናትካን ናታቶምን ዋላ ኣብቲ ናይ ትምህርትኻ ድሕረ ባይታ ገለ እሱ ክኣትዎ እየ። ናቶም እየ ንእሽተይ ደልየ። ንኣብነት ሕጂ ሲ ነታ ጃልያ ብዙሓት ሰባት ፅዒሮም እኳ እንተፈጠርዋ፣ ነታ ጃልያ ትበሃል ቤት ትምህርቲ ሓደ ካብኣቶም ግን ሓደ እንታይ ኢኻ ትብሎ? እንታይ ሽሙ ዝሃበኒ ብትግርኛ? ፒላርስ እንታይ እዮም? ዓንዲ፣ ሓደ ዓንዲ እዮም ባባ ነይሮም። ሕጂ እሳ እየ ደልየ ዘለኹ። ናቶም ተመክሮ ኣብ ጃልያ ንእሽተይ ሃበኒ እሞ ሽዑ እቲ ናይ ክልቴኹም ፃውታ ዘስሕቕ ነገር ኣሎ፣ ዝረኸብክዎ ምስጢር እሱ ክኣትወልካ እየ ዓብዩ። ቤላ፣ ኦኬ። ያ፣ ብዙሕ እዩ፣ ግን ፋዘር ኣብቲ ዓለም ናይ ትምህርቲ ካብ ቀደም እዩ ነይሩ፣ ቅድሚ ጃልያ ማለት እዩ። ኣብ ኣስመራ ኣብ ዝተፈላለያ ቤት ትምህርትታት መምህር እውን ዳይሬክተርን ኮይኑ ከም ዝሰርሐ እፈልጥ፣ ቅድሚ ኣነ ምውላደይ ማለት እዩ። ሽዑኡ መንደፈራ ከይዱ፣ ኣብ መንደፈራ ድማ ሳን ጆርጅ ቤት ትምህርቲ ትበሃል፣ እታ ብጣዕሚ ፍልጥቲ ብሉፃት ምሁራት ኤርትራውያን ዘውፀአት ቤት ትምህርቲ እውን ናታ ኣብኣ መምህርን ከም ኣሲስታንት ናይ ዳይሬክተር ኮይኑ ሰሪሑ ንዝተወሰነ ግዜ። ድሕሪ ናብ ኣስመራ ተመሊሱ፣ ኣነ በስመራ ተወሊደ ማለት እዩ። እቶም ኣሕዋተይ ካባይ ዝዓብዩ ገሊኦም ኣብ መንደፈራ፣ ገሊኦም ኣብ ዝኸዶ ናይ ትምህርቲ ቦታታት እዮም ተወሊዶም። ካባይ ኣትሒዝካ፣ ካብ ምዕባየይ ኣትሒዝካ ግን ኩላትና ኣብ ኣስመራ ተወሊድና ማለት እዩ። ኣብ ኣስመራ እውን ኣብ ዝተፈላለያ ቤት ትምህርትታት ዝሰርሕ ነይሩ። ኣብ መጨረሻ ኣነ ኣብ ዝነበርኩሉ ግዜ ኣብ ጃልያ ከም ኣሲስታንት ናይ ዳይሬክተር ኮይኑ፣ መምህር ኮይኑ መጀመርታ ማለት እዩ። ድሕሪኡ ድማ ከምኡ ኮይኑ ሰሪሑ ማለት እዩ ኣብ ቤት ትምህርቲ ጃልያ። ሞር ካባይ እቶም ኣብኡ ዝመሃሩ ይገልፅዎ ይኽእሉ ኾኑ፣ ግን ንማልባሽ ከም ኣቦ ብዙሕ ኣብኡ ክዛረብ የሰክፈኒ። ግን ያ ፍሉይ ሰብ ነይሩ ኣቦይ ማለት እዩ። ኣብ ትምህርቲ ብጣዕሚ ኣብ ትምህርቲ ዝነበሮ ኣራእያ ዝተፈለየ፣ ኣብ ኣርት ዝነበሮ ኣራእያ ብጣዕሚ፣ ኣነ ሕጂ እቲ ቀዳማይ ኣርቲስት ብሂወተይ ኣቦይ እየ ዝብል፣ ኣብ መፅሓፍ፣ ኣብ ስነ ፅሑፍ፣ ኣብ ምንባብ፣ ካብ ንእሽተይ ከለኹ ማለት እዩ፣ ወዲ 9 ወዲ 8 ዓመት ከለኹ መፅሓፍትን ልበወለድን ኖቨልን ገለመለ ከንብብ ጀመርኩሉ ግዜ እዩ ነይሩ። ንምንታይ ኣብቲ ገዛ ዝነበረ ታሽሙስ እዩ ነይሩ። እቲ ቻለንጅ ከምቲ ዝበልኩካ እቲ ኣገባብ ናይቲ ምዕባይ፣ ወላ እዛ መፅሓፍ እዚኣ ተወዲእካያ ከምዚ ክገበርካ እየ፣ እዛ መፅሓፍ እዚኣ ከምዚ ተጌርካያ ምስ ወዳእካያ ይሓተካ እንታይ ኣሎ ኣብታ መፅሓፍ፣ ገለ ከምኡ ዓይነት ኣገባብ ናይ ሂወት ዝነበሮ ሰብ እዩ ኣቦይ። ከምኡ እውን ዝተፈላለየ ብዙሕ ነገር ኣብቲ ሕብረተሰብ ዝሰርሖ፣ ብፍላይ ኣብ ንትምህርቲ ተምሃሮ ትምህርቲ ንኸፍቅሩ፣ ወለዲ ንደቆም ናብ ትምህርቲ ብዙሕ ንክሰዱ፣ ናብ ቢዝነስ ብዙሕ ንኸይፀቕጡ፣ ኣብ ትምህርቲ ንክፀቕጡ ብዙሕ ተራ ነይርዎ ብል ኣነ ኣብቲ ከባቢና ማለት እዩ፣ ገዛውትና፣ ኣብ ቤት ትምህርትና። ካብኡ ናብኡ እውን ነቲ ስፔሻል ኮርስ ኣብ ጃልያ ዝገበረ እውን እሱ እዩ ነይሩ። ኣብቲ ናይ ምሸታዊ ኤክስቴንሽን ግዜ ሰባት ቋንቋ ንክመሃሩ ተባሂሉ ካብቲ ካሪክለም ናይቲ ዩኒቨርሲቲ ናይቲ ቤት ትምህርቲ ዝወፀ ፍሉይ ዝኾነ ስፔሻል ዝኾነ ኮርስ ፕላን ገይሩ ኣሚቱ ዘውፅኦ እውን እሱ እዩ ነይሩ። ስለዚ ኣብቲ ሕብረተሰብ ይኹን ኣብቲ ዝሰርሓሉ ዝነበረ ዓውደ ስራሕ ይኹን ኣብ ከም ኣቦ ኮይኑ ኣብ ገዛ ዝነበሮ ሓይልን ርህራሀን ብጣዕሚ ኣነ ከምኡ ብጣዕሚ ካብቲ ዝናፍቆ ነገር ኣብ ዝኾነ ሰብ ዝሰሓቅኩ ኣላ ሓንቲ። ስለዚ ዕድለኛ እየ ይብል ኣነ ብዙሕ ግዜ። ብሓቂ ብሓቂ፣ ከምዚ ምሳኻ ክዕልል ከለኹ ብዙሓት ኣቦታቶም እዮም ዘቕንኡኒ ንዓይ። ኣቦይ ከዓ መቕኒ ናበቲ ይኮንኩን፣ ግን ኩሎም ኣቦታትካ ክኾኑ ትደልዮም the same ክስታይ ስለ ዘለዎ። ደስሕቃ ነይረን ንእሽተይ ከኣተ። ንኣብነት ሲ ሳልሳይ ብልጫ ወሲድካ ተሓጒስካ እስኻ መፂኻ ሳልሳይ ወፂኤ ኣብ ዝበልካሎም ግዜ እንታይ ሳልሳይ ትወፅእ እንታይ ትገብር? ቀዳማይ ዘይት እቲ ቀዳማይ ዝወፀ ካባኻ ብምንታይ ይሓይሽ? ብምንታይ እዩ ዝበልፅ? ክንደይ ዓይኒ ኣለዎ? ክንደይ ሓንጎል ኣለዎ? ክንደይ ኣለዎ? ደሓን እዚ ቻሌንጅ ዝፈትዎ ኣነ ናይ ብሓቂ ሽዑ ኣይፈትዎን ነይረ። እቲ ከመይ ገይረ ከምዚ ገይረስ ከምዚ ኢልኒ ገለ የናእሶ ነቲ ናተይ ገለ ይብል ነይረ ሽዑ። ሕጂ ግን ክርዳእኒ ክኢሉ። ንምንታይ ብጣዕሚ ኣብቲ ቀዳማይ ሰሚስተር እዩ ነይሩ። ሎሚ ዓመት ቀዳማይ ኣይኮነን ሲ ዓሽራይ ከማን ኣይትወፅን ኢኻ ገለ ኢሉ ቻሌንጅ ገይርኒ ፋዘር። ንምንታይ ኣብቲ ግዜ እቲ ብዛዕባ ዳሕራይ ንዛረበሉ ንኸውን ኣብ ካልእ ኣብቲ ናይ ኣርት ብጣዕሚ ኣክቲቭ ነይረ ገለ። ሕጂ ካብቲ ትምህርትኻ ከርሕቐካ እዩ ዝብል ስምዒት ስለ ዝነበሮ ቀፃሊ ብከምኡ ቻሌንጅ ገብረኒ ነይሩ። ሶ ኖ ክነፍዕ ኣለኒ ገለ ኢለ ፅቡቅ ፈተና ተፈቲነ ገለ መለ ምስ ረኣኽዎ ሳልሳይ ወፅየ ማለት እዩ። ምሽ ኢለካ ገለ ነለኹልካ ሳልሳይ ወፅየ ብልጫ ወሲደ ቀዳማይ ሰሚስተር ምስ በልኩ እንኳ ሓጎሰካ ገለ ከማን ኮንግራቱሌሽን ገለ ኣይበለኒ። ዳይሬክት እቲ ቀዳማይ ዝወፀ ኸ ካባኻ ምንታይ ይሓይሽ ክንደይ ሓንጎል ኣለዎ ገለ ኢልኒ ማለት እዩ። ኣብቲ ካልኣይ ሰሚስተር ካልኣይ ክወፅእ ክኢለ ማለት እዩ። ዝገርሙ ወላዲ እዮም፣ ንዓኻ ጥራይ ዘይኮኑ ሙሉእ ብዙሓት ሰባት ረኺበ እየ ብዛዕባኦም። ኣነ እውን ንእሽተይ ኣፍልጦ ኣለና ኣብኡ ስለ ዝዓበኹ ማለት እዩ። ናብ ምንታይ ክመፅእ ካብ መፃና ንእሽተይ ከምኡ ደስ ዝብለኒ ኣነ ነቶም ዝሰርሑ ሰባት ኣብ ዝናትና ክንዝክሮም ማለት እዩ። ግን እቲ ባህሪ ኣሎ ነዞም ዘምፅኦም ኖ ኖ ኣቦይ ገለ ከምኡ ኣሎ። ይሓዝን እየ ኣነ ክንገልፆም ዘይምኽኣልና። በዚ ኣጋጣሚ እቲ ፒሮን ወረቐትን ምሳኻ ስለ ዘሎ ሓደ መርኣያ ስለ ዝኾነ ሓንቲ መፅሓፍ ትገብረሎም ኢለ ተስፋ ይገብር። ምስ ጃልያ ዝተሓሓዝ ጃልያ ኣብ ኤርትራ ዘለዋ ፍሉይ ስእልን ባባ ከዓ ከምኡ ማለት እዩ። ኣብቲ ድሕረ ባይታ ናይ ኣመሃህራኻ ብዕምቆት እንዳኣተናዮ ክንከይድ ኢና። ሓንቲ ግን ኣላትኒ ሕቶ። ማሕሙድ ሲ ወዲ ኣስመራ ኣይትመስለን ኢኻ እኮ ሰብ ትመስለን እኮ ኢኻ። ዓረብ ስለ ትዛረብ ወይ ስዑድያ ወይ ቀጠር ወይ ሱዳን ወይ ግብፂ ገለ እቲ ከምኡ እዩ ዝመስሎ። ዕዳጋ ሓሙስ ዘፍረየትካ ጅግና ምዃንካ ዝፈልጦ ሰብ የለን። ብዛዕባ እዚአን ኣስመራ ዕዳጋ ሓሙስ ንባዕሉ ካብቶም ዕዳጋ ሓሙስ እቲ ገዛውቲ ዘፍረዮ ብዙሕ ሰብ እኳ ተኾነ ንስኻ ዓለምካ ዕዳጋ ሓሙስ ምዃኑ ካብ ዕዳጋ ሓሙስ ክትወፅእ ዘይትኽእል። ሕጂ ንዓኻ ኣብ ኣልጀዚራ ኣብ ዓለበያ ገለ ክሪኢኻ ከሎ እዛ ወዲ ካርቱም ዓብያ ገለ ይብሉኒ ይስሕቕ። እስከ ብዛዕባ ዕዳጋ ሓሙስ ዘለካ ፍቕሪ፣ ብዛዕባ ስድራ ቤትኩም፣ ይማኻ ኣሕዋትካ እዚአን ዕለኒ እሞ ክወስደካ እየ ሽዑ ናብ ካልእ ኣነ ባዕለይ። ኦራይት ኦኬ፣ ብጣዕሚ ፅቡቅ። ያ ከምኡ ብዙሕ የጋጥመኒ እዩ ያሲን ሓወይ። ሕጂ ንማልባሽ እወ ኣብቲ ሜድያ ክትረአ ከለካ ብዓረብ ትዛረብ ኢላ ስለ ዝሰምዑኒ መብዛሕቶም ከምኡ እዩ ዝመስሎም። ሓንሳብ ሓንሳብ እውን ኣብ ኮሜንት ገለ ኣብቲ ፌስቡክ ክፅሕፉልካ ከለዉ ገለ መልሲ ክህቦም ከለኹ ዋ እንታይ ዳ ትግርኛ ተንብብ ዲኻ ገለ ብሉኒ። ያ ወይ ድማ ሓደ ሓደ ድማ ኤርትራዊ ዲኻ ድማ ዝብሉ እውን ኣለዉ። ከምኡ ኢሎም ዝፅሕፉለይ ሰባት ኣለዉ። ሶ ያ እሱ ርዱእ እዩ። ግን ኣነ ወዲ ኣስመራ እየ፣ ኣብ ኣስመራ እየ ተወሊደ፣ ኣብ ዕዳጋ ሓሙስ እየ ተወሊደ። ዕዳጋ ሓሙስ ከባቢ መስጊድ ካልድ እውን ማለት እዩ። ኣብኡ ዓብየ፣ ኩሉ ትምህርተይ ኣብኡ እዩ ነይሩ ክሳብ ዩኒቨርሲቲ ዝበፅሕ ካብቲ ዓዲ ዝወፅእ ማለት እዩ። እዚ ከባቢ እዚ ብጣዕሚ ህይወተይ ኣብኡ እዩ ናይ ብሓቂ። ዓለመይ እሱ እዩ ከምቲ ዝበልካዮ። ኣስመራይ እሳ እያ፣ እታ ዕዳጋ ሓሙስ እያ ልዕሊ ዝኾነ ቦታ። እቲ ዝናፍቆ ቦታ እሱ እዩ። ኣብ ዕረፍቲ ኣብ ዝኸደሉ ዝነበርኩ ቀደም ማለት እዩ፣ እቲ እንዳኸድኩ ከለኹ በፍፁም ወላ ንሓንቲ መዓልቲ ካብኡ ርሒቐ ንክሓድር ካብኡ ርሒቐ ንክውዕል ኣይፈቱን እየ ነይረ። ንማልባሽ ሹቅ ከተማ ገለ ትወርድ ተዛዊርካ ግን ኢልካ ኢልካ ኣብኣ እያ፣ ኣብታ ገዛውትና እያ። ንግሆ ኣብቲ ከባቢ ኣብቲ ብሪሞ ናይ ገዛ ኮፍ ንብል፣ ምሸት ኣብኡ ደቂ ገዛውትና ብጣዕሚ ፈቃራት፣ ብጣዕሚ ፍትዋት፣ ብጣዕሚ የዋሃት ኣሕዋት ጎረባብቲ እዮም ነይሮምና፣ ክሳብ ሕጂ እውን ኣለዉ። ብጣዕሚ እየ ዘፍቅሮም። ኣብ ዝተፈላለየ ቦታ ኮይኖም እውን ምሳይ ከምቲ ዝበልካዮ ኣብ ገለገለ ክትረኣይ ከለካ ይሰዱልካ፣ ሕጉሳት ኢና ይብሉኻ። ብጣዕሚ ፕራውድ ኢና ትገብሮ ዘለካ ስራሕ ይብሉኒ። ሕጂ ኣነ ብጣዕሚ እቲ ህይወት እቲ ናይ ኣስመራ እቲ ዘሕለፍኩ እቲ ዝነበርክዎ ህይወት፣ ተወለድኩሉ ህይወት፣ ዝዓበኹሉ ህይወት ሎሚ ብጣዕሚ ይናፍቐኒ እዩ ሶሻል ሜድያ ክርኢ ከሎ። እዚ ሶሻል ሜድያ ዘሎ ሙድ ካበይ ይመፅእ እየ ዝብል ብጣዕሚ እዩ ዝገርመኒ። ንምንታይ ኣብ ኣስመራ ዝዓበየ ብፍላይ እሞ ካብቲ ከባቢ ንሕና ዝዓበናሉ ዝዓበየ እዚ ሎሚ ዘሎ ኣተሓሳስባ፣ እዚ ሎሚ ዘሎ ሙድ፣ እዚ ሎሚ ዘሎ ማይንድ በፍፁም ክቕበሎ ኣይክእልን። ነስመራ ዝመስል ኣይኮነን፣ ንኤርትራ ዝመስል ኣይኮነን። ኢንጀነራል ግን ሞር ድማ ኣነ ብታ ዝፈልጣን ኣብታ ዝዓበኹላን ኣብታ ዓለመይ ዝብላ ከባብን ቦታን ከተማን ብዛዕባኣ ክዛረብ ተኮይነ እዚ ሎሚ ዘሎ ኣብ ሶሻል ሜድያ ዘሎ ፌክ ዝኾነ ኮንፍሊክት ዝፍጠር ዘሎ ኮን ተባሂሉ ዝተፈጥረ ምዃኑ እዩ ዘርእየካ። ንምንታይ ኣብ ኣስመራ እዚ ከምዚ ዓይነት ዕላላት ሰሚዕናዮም ኣይንፈልጥ ኢና። እዚ ከምዚ ዓይነት ፀርፊ፣ እዚ ከምዚ ዓይነት ምፍልላይ፣ ምስሕሓብ ብጣዕሚ ዘሕዝን እዩ። ሶ ኩሉ ሻብ ተመሊሰ ናብዛ ዓለም እዚኣ ክምለስ እየ ዝደሊ። ኣብ ዝበፃሕኩ በፂሐ፣ ኣብ ዝኸድኩ ከይደ፣ ድሕሪ ነዊሕ ስደት፣ ድሕሪ ነዊሕ ነገራት ተመሊሰ እታ ዝምነያ ኣብ ህይወተይ ዕዳጋ ሓሙስ ንክምለስ እዩ። ያ ናይ ዕዳጋ ሓሙስ ተብዚሕናዮ ናይ ክልቴና ከም ካልኦት ከይከሱና። ዕዳጋ ሓሙስ ግን ዝተፈለየ ቦታ እዩ። ኩሉ ሻዕ ኩሉ ሰብ ዝፈልጦ ስፖርተኛታት ጥራይ እዩ ዝፈልጥ። ኣነ ሕጂ ስለ ዝፈልጦ እቲ ገዛውቲ ብስፖርተኛታት ጥራይ እዩ ኣብነት ዝገብሮ። ግን መዓት ምሁራት፣ መዓት ጀጋኑ፣ መዓት ኣርቲስት፣ መዓት ሰኣልቲ፣ ኩሉ ነገር ዝፈጠረ እዩ። ካልኣይታ ትገርመኒ ናትካ ናብኣ ከኣቱ እየ። ንምንታይ ሰባት ከምኡ ዝብሉኻ? እቲ ብዓረብ ስለ ትሰርሕ፣ ብናይ ዓረብ ቋንቋ ስለ ትዛረብ፣ ኣብ ናይ ዓረባት ስለ ትረአይ፣ ዋላ እውን እቲ ፎርማ እውን እኮ ናይ ዕዳጋ ሓሙስ እኮ ይመስል ናይ ሓቂ እዚ። ኖ፣ ኖ፣ ኣግደ። ሓቢቢ፣ ናብ ምንታይ ክኣቱ ከም ንዓኻ ክረኽበካ ከለኹ ብዙሓት ከምዚ ከማኻ፣ ኣብተን መቸም ኣብ ናይ ኣስመራ ዓለም እንድሕር ኣቲኻ ኩሉ እቲ ጣዕሚ ደስ እዩ ዝብለካ። እተን ቤት ትምህርታት ንኣብነት ሓደ ጣዕሚ ናይ ኣስመራ እዩ። ላይፍ ስኩል ዝበሃል ካብኣተን ከዓ ሓንቲ ጥዕምቲ ቤት ትምህርቲ ጃልያ። እስከ ብዛዕባ ቤት ትምህርቲ ጃልያ ንዕልል። ንኣብነት ኣብኡ ከለኻ ከተትሕዘለይ ናይ ፋዘር ስለ ዘዕለልና ኣዝዩ ሓይሎም ይገርመኒ እዩ። ጃልያ እንዳተማሃርካ ኢሳቅ ተወልደ መድህን ከዓ ትመሃር ነርካ። ነቲ ናይ እንግሊዝኛ ብቕዓት ናትካ ይኹን እቲ ካልእ ዓይነት ገጽ ኣመሃህራ ናይ ካሪክለም ኣብ ኣስመራ ዝነበረ ንክትጥቀመሉ ነዚ ክልቲኡ ቻለንጅ ሒዝካ በዚ ከዓ ቤት ትምህርቲ ጃልያ። ኣብ ቤት ትምህርቲ ጃልያ እቲ ናይ ጥበብ በይኑ ክንዕለሉ ኢና፣ ግን ብሓፈሽኡ እስከ ጃልያ፣ ደቂ ጃልያ ዝዝክርዎ ነገራት ኩሉ ኣምፀለይ ሓቢቢ። ዕላል እንዳጠዓመ መፂኡ ሕጂ። ሓቢቢ። ያ፣ ጃልያ ካልኣይ ዓለም እዩ፣ ካልኣይ ዓለም እዩ ንዓይ። ያ፣ ኣብኡ እየ ጀሚረ ቤት ትምህርቲ። ኦፍኮርስ፣ እቲ ንሕና ዝጀመርናሉ ግዜ፣ ጃልያ፣ እቲ ካሪክለም ናታ ካብ ግብፂ እዩ ነይሩ። ናይ ግብፂ ካሪክለም እዩ ነይሩ። ብጣዕሚ ምዕቡል፣ ብጣዕሚ ዝማዕበለ ኣብ ኤርትራ ዝነበረ ካሪክለም እዩ። ከምኡ እውን ፕራክቲካል ዝኾነ ኩሉ ሳይንስ እንድሕር ደኣ ክትመሃር ኮንካ ላቦራቶሪ ነይርና፣ ዓቢ ላቦራቶሪ ኣቲኻ ኣብኡ ፕራክቲስ ትገብር፣ ኤክሰርሳይዝ ትገብር ኣብቲ ውሽጢ ላቦራቶሪ ኣቲኻ። ጥበብ እንድሕር ክትመሃር ኮንካ ክለብ ነይርና፣ ዓቢ ክለብ ኣብኡ ኣቲኻ። ቲያትር ክትመሃር ተኾንካ፣ ክትብል እንድሕር ኮንካ፣ ትነጥፍ ተኾንካ ከመይ ዝበለ ሆል ቲያትር ዝግበረሉ ነይርና። ብዙሕ ነገራት ነይሩ፣ ስፖርት ካልእ ኣብኡ ብዙሕ፣ ዳሕራይ ምናልባሽ ንዛረብ ንኸውን። ግን እታ ቀንዲ እታ ትምህርቲ እታ ኣካዳሚ ብጣዕሚ ምዕቡል ኣመሃህራ እዩ ነይሩ። ዋላ ኣነ ዝዝክር ሽዑ እዞም ኣስመራ ዩኒቨርሲቲ ዝመሃሩ ዝነበሩ ሳይንስ ዝመሃሩ ሰባት፣ ላቦራቶሪ ስለ ዘይነበሮም ኣጋ ምሸት፣ ብፍቓድ ናይቲ ምምሕዳር ናይ ጃልያ ኣብ ጃልያ መፂኦም ላቦራቶሪ ይጥቀሙ ነይሮም። ዩኒቨርሲቲ ዝመሃሩ ኣብ ኣስመራ ዩኒቨርሲቲ ዝነበሩ ማለት እዩ። ስለዚ ከምዚ ዓይነት ብጣዕሚ ምዕቡል ካሪክለም፣ ምዕቡል ናይ ኣመሃህራ፣ ብቑዕ ኣመሃህራ ዝነበሮ ሓያል ታሽሙ ዝነበረ እዩ እዚ ቤት ትምህርቲ እዚ። ኣብኡ መሃር ነይረ። ኣብ ሴም ታይም ድማ ኣብ ካልእ ቤት ትምህርቲ ድሕሪ ቀትሪ ይመሃር ነይረ። እሱ ናይ ከምቲ ዝበልካዮ ናይ ፋዘር ጸቕጢ እዩ ነይሩ። ኩሎም ኣሕዋተይ ከምኡ እዮም ተማሂሮም። እቶም ካባይ ዝዓብዩ ስኮላ ናይ ኢታልያ ተማሂሮም። ምስኡ ድማ ኣብ ናይ መንግስቲ መሃሩ ነይሮም። ኣባና ምስ በጽሐ ድማ ጃልያ ክንመሃር ጀሚርና ማለት እዩ። ካብ ምዕባየ ሓወይ፣ ወይን ካብ ምዕባየ ምዕባየይ፣ ናይ ኣጋ ምሸት ድማ ትምህርቲ ውድእ ኣቢልካ ፋዱስ ወዲእካ ሰዓት 1 ድማ ኣብ ካልእ ቤት ትምህርቲ ትኣትወሉ ማለት እዩ። ወይን ፋዱስን ፈረቓን ኣብቲ ካብ ጃልያ ወፅኤ ሰላም እመሃር ነይረ ዓደዋ። እያ። ሽዑ ኣብ ሃይ ስኩል ድማ ጃልያ ወፅኤ፣ እንዳ ከኒሻ፣ ገዛ ከኒሻ፣ እንዳ እስሓቅ ተወልደ መድህን ማለት እዩ። ክወድእ ግን ከርክበሉ ኣይከኣልኩን። ካብዚ ወዲእ እኒኦ ክኸይድ፣ ሶ፣ ናብ ኤክስቴንሽን ተቐይረ ኣብ እስሓቅ ተወልደ መድህን ማለት እዩ። ኣብ ጃልያ ግን፣ ጃልያ ክብል ከለኹ ላይክ ፋሚሊ ማለት እዩ። ንዓይ ጃልያ ቤት ትምህርቲ ይኮነን፣ ፋሚሊ እዩ። ወይ ኔሽን እዩ፣ ሃገር እዩ ከማን ክብሎ ክእል። በቲ ዘለዎ ኣከዋውና፣ ኣቃውማ፣ ዳይቨርሲቲ፣ ኩሉ ብኩሉ ዓይነት መልክዕ ጃልያ ንእሽተ ሃገር እያ፣ ወይ ንእሽተ ከተማ እያ፣ ወይ ንእሽተ ፋሚሊ እያ፣ ወይ ዓባይ ፋሚሊ እያ። ሶ፣ ኣብ ጃልያ ዝነበረ ህይወት፣ ምናልባት ንስኻ እውን ርሑቕ ኣይነበርካን ካብኡ ከባቢ ጃልያ ስለ ትቕመጥ ዝነበርካ ትፈልጦ ትኸውን፣ ግን ፍሉይ ቤት ትምህርቲ እዩ ነይሩ። ኦፍኮርስ ፕራይቬት ቤት ትምህርቲ እዩ። እቲ ዝነበረ ናይ ኣካደሚ ኣቀራርባ ብጣዕሚ ምዕቡል እዩ ነይሩ። ወላ እዚ ጀነራል ክንፍተን ከለና ኣነ ዝክር፣ እቲ ፈተናታት ካብ ግብፂ ተዓፅዩ ይመፀና ነይሩ፣ ተዓሺጉ። ምስኡ ድማ መምሃራን ይመፁ ነይሮም። እቶም ዝሕልው ነቲ ታሽሙ ወረቐት ሒዞም ዝመፁ እቲ ፈተና፣ ኣብ 1 ሰዓት ኣብ 1 ደቂቕ ምስ ግብፂ ንፍተን ነርና። ሕጂ ሰዓት 8 ናይ ግብፂ እንድሕር ቤት ትምህርቲ ክጅምሩ ክፍተኑ ጀሚሮም፣ ሽዑ ብኤርትራ ሰዓት 7 ነይሩ ማለት እዩ። ሰዓት 6:30 ካብ ገዛ ወፂና፣ ሰዓት 6 ወፂና ሰዓት 7 ክንፍተን። ንምንታይ ኣብ 1 ሰዓት ምስ ኩለን ኣብ ዓለም ዘለዋ ኣብ ናይ ግብፂ ካሪክለም ዝኸዳ ብሓንሳብ ኢና ንፍተን። ሽዑ እቲ ፈተና ናትና ድማ ግብፂ ኸይድ፣ ካይሮ ኸይድ፣ ኣብኡ ይእርምዎ። እቲ ነጥቢ ናቱን እቲ ባጀላ እውን ዘለና ናይ ጀነራል ገለመለ ካብዚ ይመፅእ፣ ካብ ግብፂ ይመፅእና ማለት እዩ። ስለዚ ብጣዕሚ ከምዚ ዓይነት ኣካዳሚ ከምዚ ነይሩ። ምስኡ ኣብቲ ኣርት ድማ ብጣዕሚ ሕጂ ክትመሃር ከለኻ፣ ክተንብብ ከለኻ፣ ካሪክለም ክትመሃር ከለኻ፣ ንኣብነት ኤክስ ድሕሪ ትምህርቲ ናብ ክለብ ይኸይድ ይብለካ። ሽዑ ኣበይ ኣሎ እቲ ክለብ ትብል እስኻ ማለት እዩ ኣብቲ ዓድና። ሶ እቲ ሓደ ዝነበረ ኣብቲ ጃልያ እዩ ነይሩ። ስለዚ ትምህርትና ወዲእና ከማን ሲ ኣጋምሸት ክንፃወት ጃልያ ንመፅእ ነርና። ባስኬት ክንፃወት፣ ቮሊቦል ክንፃወት፣ ቲያትር ክንሰርሕ፣ ኮታ ትምህርቲ ጥራይ፣ ቤት ትምህርቲ ጥራይ ኣይነበረን። ያ ዓቢ ነገር እዩ ነይሩ ጃልያ። ያ ከምቲ ዝበልካዮ ኣብኡ ስለ ዝኾንኩ ኣነ ገዛውተይ መዓት ከዓ ኣዕሩኽትና ከዓ ስለ ዝመሃሩ ዝነበሩ፣ ጃልያ ብኡ ሰብ ክሓልፍ ከሎ እታ መንደቕ ተዓፅያ ወላ ሓንቲ ዘይብላ እያ ትመስል። ንኣብነት ግን ኣብ ውሽጢ ኣቲኻ ተሪእኻያ ትሽዓተ ብሄራት ናይ ኤርትራ ተምሃሮ ዘፍረየት ጃልያ ቤት ትምህርቲ እያ። ንዑስማን ዓብድርሒም ዘፍረየት ጃልያ እያ። እስታዝ መምህር ኣልኣሚን፣ ኩሎም እዚኦም ዓበይቲ ክትገልፀለይ ኢኻ። ነዞም ብምልኦም ዘፍረየት ጃልያ እያ። ሓባይብና ናብ ዝኾነ ከይተፍልጡ ኣብ ጃልያ ኣለና። ጃልያ።